ሻሎም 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 ኣብ ርሑቕን ቀረባን ኮንኩም መደብ እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ንሎም ዘዳልናየ እዋናዊ ጉዳይ እንሆ ሰናይ ምክትታል። ሎሚ ቀዳም ዕለት 28 ሕዳር ኣብ ከተማ መቐለ ደብዳብ ነፈርትን መጥቃዕቲ ከቢድ ብረትን ከም ዝወዓለ ተገሊጹ ኣሎ። ቀዳማይ ሚኒስትር ኣብዪ ኣሕመድ ዝወስዶ ሳልሳይን ናይ መወዳእታን ምዕራፍ ዝወሰዶ ስርሒት ምዃኑ ብምግላጽ ሰራዊቱ ናይ መወዳእታ ስጉምቲ ክወስቱ ብሓሙስ መምርሒ ከም ዝሃበ ይዝክር። እቲ መጥቃዕቲ ካብ ርፋድ ሰዓት 10 ብኣቆጻጽራ ኤውሮጳ ከም ዝጀመረን ክሳብ ሕጂ ይቕጽል ከም ዘሎን ንድሕነቱ ሽሙ ክዕቅብ ዝተሓተተ ተቐማጢ እታ ከተማ ተዛሪቡ። ኣነ ክሳብ 10 ዝበፅሕ ንትጉ ሰሚዑ ኣለኹ። ብጣዕሚ ብዙሕ ድምፂ እዩ ዝስማዕ፣ ብዙሕ ነብሱ ንምድሓን ናብ ዝተፈላለየ ኣንፈት ይጎይሎ ክብል ሓበሬታ ሂቡ። ኣብ ከባቢ ደደቢት ማይክሮ ፋይናንስ መስፍን ኢንዳስትሪያል ኢንጂነሪንግ ሓሚዳይ ዝበሃል ከባቢ ከቢድ መጥቃዕቲ ከም ዝነበረ ገሊጹ። ከምኡውን ብመገዲ ማዕከናት ትግራይ ከም ዝተገለጸ ከምዚ ትርእይዎ ዘለኹም እዩ። እዋናዊ ሓበሬታ፣ ዕሱባት ሰራዊት ፋሽስታውያን ኣብዪ ኣሕመድን ኢሳያስ ኣፈወርቅን ብዙሕ ህዝቢ ዝነብረላ ማእኸል ከተማ መቐለን ትካላት ልምዓታን ሎሚ 19 ሕዳር 2013 ዓ ም ብከቢድ ብረት ይድብድቦ ኣለዉ። ብተመሳሳሊ ትማል እውን ብዙሓት ከባብታት መቐለ ብነፋሪት ደብዲቦም እዮም። ብመሰረት እዚ ፋሽስታውያን ኣብዪ ኣሕመድን ኢሳያስ ኣፈወርቅን ኣብ ልዕሊ ንጹሃን ዜጋታትን መሰረተ ልምዓትን ብነፈርትን ከቢድ ብረትን ዘብፅሕዎ ዘሎ ጭካነ ዝተመልኦ ኣረመንያዊ ጨፍጫፍ ማሕበረሰብ ዓለም ሓዊስካ ኩሉ ንጹህ ሕሊና ዘለዎ ሕድሕድ ሰብ ክኩንኖም ብሔራዊ ክልላዊ መንግስቲ ትግራይ ገሊጸሎም። እዞም ፋሽስታውያን ኣብ ልዕሊ ህዝቢ ትግራይ ንዘብፅሕዎ ዘለዉ ሰብኣዊ ጨፍጫፍን ቁሳዊ ዕንወትን ንኩሉ ኣረመንያዊ ግፍዕታቶምን ተመጣጣኒ ስጉምቲ ከም ዝወስድ ጸላእን ፈታውን ክርዳእ ከም ዘለዎ ድማ ብሔራዊ ክልላዊ መንግስቲ ትግራይ ኣፍሊጦሎም። ቢሮ ርክብ ህዝብን መንግስትን ክልል ትግራይ ምርሒ ክልል ትግራይ ዶክተር ደብረጽዮን ገብረ ሚካኤል ሰራዊት ኢትዮጵያ ንከተማ መቐለ ንምሓዝ ወታሃደራዊ ስርሒት ከም ዝጀመረ ንሮይተርስ ሓቢሩ እዩ። ብርክት ዝበላ ከተማታት ትግራይ ከም ዝተቆጻጸረ ዝገልጽ ሰራዊት ምክልኻል ኢትዮጵያ ብወገኑ ካብ ከተማ መቐለ ንኣንፈት ሰሜን እትርከብ ከተማ ውቕሮን ካልኦትን ከም ዝሓዘ ሌተናል ጀነራል ሓሰን ኢብራሂም ገሊጹ ነይሩ እዩ። ክልላዊ ቴሌቭዥን ትግራይ ኣብ ዝሕልፎ ጸብጻብ ሎሚ ረፋድ ኣብታ ልዕሊ 500,000 ህዝቢ ዝነብረላ ከተማ መቐለ ብከቢድ ብረት ደብዳብ ይፍፀም ከም ዘሎ እዩ ክገልጽ እንከሎ፣ ትማል እውን ብዙሓት ከባቢታት እታ ከተማ ብነፋሪት ከም ዝተደብደባ እዩ ገሊጹ። በዚ ምክንያት ኣብ ልዕሊ ሲቪላትን ትሕቲ ቅርፅን ጉድኣት በፂሑ እዩ ብምባል ማሕበረሰብ ዓለም ነዚ ተግባር ክኩንኖ ይግባእ ክብል ኣቃሊሑ። እንተኾነ እቲ ቀዳማይ ሚኒስተር ሓይልታት ኢትዮጵያ ነታ ከተማ ኣብ ምቁፅፃር ኣብ ዝገብርዎ ስርሒት ሰላማውያን ሰባት ከይጎድኡ ልዑል ጥንቃቐ ይገብሩ ከም ዘለዉ እዩ ኣፍሊጡ ዘሎ። ኣብዚ ወፍሪ ቀንዲ ቆላዕታ ሰራዊት ኢትዮጵያ ንከተማ መቐለ ምቁፅፃር እዩ። ከተማ መቐለ ሓያል ሃስያ ከይወርዳ ክንዝከኣለና ክንፅዕሪና ኢሉ ነይሩ እዩ። ኣብ ከተማ መቐለ ዝርከቡ ህወሓት ግን ክሳብ መወዳእታ ከም ዝዋግኡ እዮም ዝዛረቡ ዘለዉ። ሕቡራት ሃገራት ሰራዊት ኢትዮጵያ ንከተማ መቐለ እንተጥቂዖማ ገበናት ኩናት ክፍፀም ከም ዝኽእል ዶክተር ኣብዪ ኣብ ሕጊ ክኽሰስ ምዃኑ ኣጠንቂቖም ነይሮም እዮም። ሓላፊት ተጠባቂት ሰብኣዊ መሰላት ሕቡራት ሃገራት ሚሸል ባቸለን ንቢቢሲ ኣብ ዝሃበቶ መብርሂ ነበርቲ ከተማ መቐለ ኣብ ከቢድ ሓደጋ ከም ዘለዉ እያ ኣፍሊጣ። ኣብ ከተማ መቐለ ሰላማውያን ሰባት ተዓጊቶም ብምህላዎም በዚ ሓደገኛ ኩነታት ሰንቢድና ኣለና ድሕሪ ምባል ተኽእሎታት ምግሃስ ዓለም ለኻዊ ሰብኣዊ መሰላት ክህሉ ከም ዝኽእል ኣጠንቂቓ። ብሰንኪቲ ተወሊዑ ዘሎ ኩናት ብኣማኢት ዝቕፀሩ መይቶም ከም ዝኽእሉ ክግለጽ እንከሎ፣ ብኣሻሓት ዝቕፀሩ ድማ ካብ ቤት ንብረቶም ተመዛቢሎም ኣለዉ። ኣብ ትግራይ መስመር ቴሌፎን ኢንተርነት ተዓፂቡ ምህላው እቲ ዝወፁ ዘሎ ዘዝራት ኩናት ንምርግጋፅ ሓበሬታ ክርከብ ኣፀጋሚ ኮይኑኣሎ። ንመንግስትታት ፌደራልን ክልል ትግራይን ናብ ሰላማዊ ልዝብ ከቕርቡ ብኣቦ ወንበር ሕብረት ኣፍሪቃ ፕረዚደንት ደቡብ ኣፍሪቃ ሲሪል ራማፋዞ ዝተሓፀዩ ሰለስተ ልኡኻት ወከልቲ ሕብረት ኣፍሪቃ ምስ ቀዳማይ ሚኒስትር ተረኺቦም እንተኾነ ነቲ ኩናት ብዘተ ንምውዳእ ዝተዋሃበ ሓበሬታ የለን። ብሰንኪቲ ኩናት ብኣማኢት ዝግመት ክመቱ እንከለዉ ብኣሽሓት ዝቁፅር ድማ ናብ ስደት ኣምሪሖም ኣለዉ። ብሰንኪ ዝተፈጢሩ ዘሎ ኩናት ኣስታት 40,000 ስደተኛታት ዶብ ሃገር ሰጊሮም ኣብ ማዓስከር ስደተኛታት ሱዳን ኣደራ ዒሩ እዩ ምህለዎም ይፍለጥ። መራሒ ህወሓት ዶክተር ደብረጽዮን ገብረ ሚካኤል ሓይልታት ትግራይ ንመሰል ርእሰ ምምሕዳር እናተኸላኸሉ ክመቱ ድልዋት ከም ዘለዉ እዩ ኣፍሊጡ ዘሎ።
ህወሓት ፍሉይ ሓይልታት ምልሻን ዝርከቦም ኣስታት 250,000 ተዋጋኢ ሰራዊት ከም ዘለዎ ይግለጽ። ህወሓት ከተማ መቐለ ሰራዊት መንግስቲ ፌደራል እንተሒዝዋ ናብ ተዋጋኢ ተቐይሩ ንሓይልታት መንግስቲ ብቐጻሊ ክጥቅዕ ከም ዝኽእል ተንተንቲ ፖለቲካት ዞባ ይገልጹ። ሮይተርስ ንዲፕሎማሳዊ ምንጭታት ብምርቋሕ ህወሓት ኣብ ከተማ መቐለ ወታሃደራት ኣኪቡ ከም ዘሎ እዩ ገሊጹ ዘሎ። እቲ ምንጪ እቶም ሰራዊት ድፋዕ ይኩዕቱ ከም ዘለዉ ኩሎም ጠበንጃ ከም ዘለዎም ገሊጹ። ሰራሕተኛታት ረድኤት ብወገኖም እዚ ዘሎ ኩናት ኣብ ቀሪ ኣፍሪቃ ዘይምርግጋእ ሰብኣዊ ቅልውላው ክፈጥር ከም ዝኽእል እዮም ዝገልጹ ዘለዉ። ትማል ዓርቢ 27 ሕዳር 2020 ኣብ ከተማ ኦስሎ ኖርዌይ ኤርትራውያን ተጋሩን ነቲ ኣብ ኢትዮጵያ ዝካየድ ዘሎ ኩናት ደው ክብል ዝፅውዕ ሰላማዊ ሰልፊ ኣካይዶም። እቶም ተሳተፍቲ እቲ ብ4 ሕዳር ኣብ ትግራይ ዝጀመረን ድሮ ኣሸሓት ሰላማውያን ሰባት ህዝቢ ኣመዛቢሉ ዘሎ ኣሳት 3 ሰሙን ዝገበረ ኩናት ዝኸፍአ ሞት ንህልቂትን ከይኸተለ ብህፁፅ ደው ክብል ፀዊዖም። እቶም ኩናት ደው ንኽብል ዝፅውዕ ጭርሖታት ባንዴራን ዝሓዙ ሰልፈኛታት ኩናት ሞትን ህልቂትን ዘኽትል ኣዕናዊ ተግባር ብምዃኑ ብዝቐልጠፈ ደው ክብል ዝኾነ ይኹን ፍልልያት ብዘተን ህዝብን ክፍታሕ ጠሊቦም። ኣብታ ዝነብሩላ ከተማ ኖርወይ ብናይ ሰላም ሽልማት ዝተቐበለ ቀዳማይ ሚኒስትር ኣብዪ ኣሕመድ ማሕበረሰብ ዓለምን ኣህገራዊ ትካላትን ብህፁፅ ኩናት ደው ኢሉ ዘተ ሰላም ክጅምር ንዝብል ተደጋጋሚ ዝቕርብ ዘሎ ፃውዒት ክቕበል ኣተሓሳሲቦም። ዝኾነ ፖለቲካዊ ፍልሊ ብዘተ እምበር ብኹናት ኣይፍታሓን እዩ ዝበለት ነባሪት ሃገረ ኖርወይ ትብለፅ ሃይለ ኣብዚ ኣዕናውን ቀዛፍን ኩናት ዝመውት እቲ ወዲ ድኻ ሓረስታይ ምዃኑ ኣዝያ ተሓዝን ትብል። ተኪየ ብርሃነ ብወገኑ ዞባ ቀርኒ ኣፍሪቃ ብቐንዱ ከዓ ኢትዮጵያን ኤርትራን ኣብ ቀንዲ ኩናትን ህውከትን ፅንሓ ድኻታት ሃገራት ክንሰን ሕጂ ኣብ ኢትዮጵያ ኩናት ብምልዑ ነቲ ሰላምን ሕሰምን ድኽነትን መሊሱ ዘጋድድ እዩ ክብል ሸቀሎት ይገሊጹ። ዘለኣለም ብድምፂ ቦብን ጢትን ክርበሽ ዝነብር ዝሕዝን ዞባ ብምዃኑ ማሕበረሰብ ዓለም ተሪዮ ክትፃወት ይግባእ ክብል ምሕፅን ተቐሪሙ። እቲ ኣብ ትግራይ ተወሊዑ ዘሎ ኩናት 3 ሰሙን ገይሩ ከም ዘሎን ሕብረት ኣፍሪቃን ካልኦት ሃገራት መንግስቲ ኢትዮጵያ ምስ መራሕቲ ትግራይ ተላዚቡ ነቲ ጎንፂ ፍታሕ ክረኽበሉ ይጠልቡ ኣለዉ። ብሰንኪቲ ኩናት ብኣማይት ዝግመት ክመቱ እንከለዉ ኣሸሓት ዝቕፅሩ ድማ ናብ ስደት ኣምሪሖም ኣለዉ። ክቡራት ተዓዘብቲ ሎም ዘዳልናይ እዋናዊ ጉዳይ እዚ ነይሩ። ስለቲ ምክትታልኩም ብልብነ መስግን የቐኒለይ።